معرف 15 እግዚአብሔር ንአብርሃም ኪዳን ከም ዝኣተወሉ ብድሕሪ እዚ ነገር እዚ ቃል እግዚአብሔር ብራእይ ናብ አብራም መጸ ከምዚ እውን በሎ አብራም ኣይትፍራሕ ዋልታኻ ኣነ እየ ዓስብኻ የመና ብዙሕ ክኸውን እዩ አብራም ከዓ ኦጎይታ እግዚአብሔር እቲ እትህበኒ እንታይ እዩ እነሆ ኣነ ውልድ ዘይብለይ እኸይድ ኣለኹ ቤተይን ንብረተይን ዝወረስ ድማ በዓል ደማስቆ ኤልኤዘር ይበለ አብራም ኣስዒቡ ውልድ ኣይሃብከንን እነሆ ድማ ሓደ ኣብ ቤተይ ዝተወለደ ክወርሰኒ ይበሎ እግዚአብሔር ድማ ኣይፋሉን ካባኻ ዝተወለደ እዩ ዝወርሰካ እምበር እዙይስ ኣይወርሰካን ይበሎ ንደገ ውፅኡ ድማ ንሰማይ ጠምት ምቁፃሮም ትኽእል እንተኮይንካ ንኸዋኽብቲ ቁፀር በሎ ኣስዒቡ እውን ዘርእኻ ከምኡ ክበዝሕ ይበሎ አብራም ከዓ ብእግዚአብሔር ኣመነ ጽድቅ ኮይኑ እውን ተቆፀረሉ እግዚአብሔር ድማ ነዛ ምድሪ እዚኣ ርስቲ ክህበካ ኢለ ካብ ኡር ዓዲ ከለዳውያን ዘውፃእኹኻ ኣነ እግዚአብሔር እየ በሎ አብራም ከዓ ኦ እግዚአብሔር አምላኽ ኣነ ነዚኣ ከም ዝወርሳ ብምንታይ ክፈልጥ እየ በሎ እግዚአብሔር ድማ 3 ዓመት ዝገበረት ዓርሕን 3 ዓመት ዝገበረት ጤልን 3 ዓመት ዝገበረ ማጉላ በጊዕን ኣምጻለይ ባሪቶን ርግብን እውን ኣምጻለይ በሎ አብራም ከዓ እዚ ኩሉ ምጽኡ ኣብ ከክልተ መቐሎ ነቲ ሓደ ምቃል ከዓ ኣብ መንጽር እቲ ሓደ ምቃል ኣቐመጦ ነተን ዓዋፍ ግና ኣይመቐለንን ናብቲ ስጋ ድማ ኣሞራታት ወረዱ አብራም ግና የባረሮም ነበረ ፀሓይ ክትዓርብ እንተላ ድማ ንአብራም ከቢድ ድቃስ ወሰዶ እንሆ ከዓ ድንጋፀን ግብ ዝበለ ጸልማትን ወደቆ ሽዑ እግዚአብሔር ንአብራም ዘርእኻ ኣብዘይ ዓዶም ስደተኛታት ኮይኖም ከም ዝነብሩን ን400 ዓመት ባሮት ገይሮም ከም ዘይጨንቅዎምን ብርግጽ ፍለጥ ነቶም ዝገዝእዎም ህዝቢ ግና ኣነ ክፈርዶም እየ ብድሕሪኡ ብዙሕ ጥሪት ሒዞም ክወፁ እዮም ንስኻ ግና ብሰላም ናብ ኣቦታትካ ክትከይድ ኢኻ ብጽቡቕ እርጋን ድማ ክትቀበር ኢኻ ጽዋዕ ዓመፅ ኣሞራውያን ገና ኣይመልእን እሞ ንዘርእኻ ኣብ 4ይ ትውልዲ ናብዚ ክምልሶም እየበሎ ፀሓይ ምስ ዓረበት ግብ ዝበለ ጸልማት ምስ ኮነ ከዓ እንሆ ዝተክኽ እቶንን ሃልሃል ዝብል ሓውን ብመንጎቲ ዝተመቐለ ሓለፈ በታ መዓልቲ እቲኣ ከዓ እግዚአብሔር ምስ አብራም እዛ ምድሪ እዚኣ ካብ ሩባ ግብፂ ክሳዕቲ ዓብዪ ሩባ ኤፍራጥስ ምድሪ ቄኔናውያንን ቄኔዛውያንን ቀድሞናውያንን ኬጥያውያንን ፌርዛውያንን ራፋይምንን አሞራውያንን ከነአናውያንን ጌርጌሳውያንን ኢያቡሳውያንን ንዘርእኻ ክህቦ እየ ኢሉ ኪዳን ኣተወ